ኩናት ናይታ ለይቲ ተራኽን ደራስን ጥዑምዝጊ ተስፋ ገብርኤል ከመይ ቀኒኹም ዝኸበርኩም ተዓዘብቲ ሕጂ እውን ከም ትማል ንዓይ ንዓኹምን ብቓላት ክንራኸብ ዝገበረ ጎይታ እናመስገንኩ መቐጸልታ ዝሓለፈ ክፋል ማለት ሓምሻይ ክፋል ሒዘልኩም መፅእ ኣለኹ ናብታ ዛንታ ከብለኩም ካብ ዝሓለፈ ክፋል ሻም ዮዲት ንኽረክብ ናብ ትሰርሓሉ ሆስፒታል እናኽበርያ ከም ዘምርሐ ኣብ ውሽጢ ሆስፒታል ኣብ ዝኣተወሉ ነርስ ኣብ መገዱ ከም ዝረኸበን ስም ዮዲት ሂቡ ትፈልጥያ ዶ ኢሉ ምስ ሓተታ ንሳ ድማ ከም ዘይትፈልጣ ከም ዝሓበረቶን ንላዕለዋይ ደርቢ ኸይዱ ክሓትት ከም ዝተማሕፀነቶ ንላዕሊ ደይቡ ድሕሪ ገለ ምሕታት ዮዲት ተሰርሓሉ ክፍሊ ከም ዝፈለጠ ዮዲት ግን ከም ዘይረኸባ ስርሓ ጥራሕ ሒዙ ንገዛ ከም ዝተመሰ ድሕሪ ገለ መዓልታት ዳግም ተመሊሱ ኣብ ኣፍ ደገ ስርሓ ብዙሕ ከም ዘዕለበጠን ድሕሪ ገለ ደቓይቕ መሳርሕቲ ዮዲት መፂዓ ንውሽጢ ስራሕ ከም ዝእተወቶ ኣብዚ ኢና በፂሕና ነርና ሓምሻይ ክፋል ከ እንታይ ሒዛትልና ትቐርብ እስከ ብሓባር ኮይንና ንከታተል ኣብታ ብዙሕ ዓቕልን ትዕግስትን ዘድልያ ክፍሊ ምስቲ ዘይድፈር መልኣኽ ዮዲት ኣብ ፋጥጣትኒ ከደት ኣይፈለጠትን እምበር ንሳ እውን ቀታላ ኣዲኣ ምዃነይ እንተትፈልጥሲ ኣይምንሓፈትንን ዮዲት ናብኣ ከም ዝመጻኹ ምስ ፈለጠት ነዊሕ ከይጸንሐት ኣብ ቅድሚኣ ተቐሪቡ ዝነበረ ሰድያ ኮፍ ንኽብል ብፍሕሽው ገጽ ዕድመ ቐረበትለይ ኣነ ድማ ናብቲ ዝተዋህበኒ ሰድያ ሰላምታ ለጊሰላ ኮፍ በልኩ ድሕሪ ገለ ደቓይቕ ንዓይኒ ምጥምማት ዮዲት ካብታ ክትጽሕፈላ ዝጸንሐት ጸብጻብ ናይ ሕሙማት ብምቁራጽ ዓይነይ እናጠመተት እንታይ ክሰምዐካ በለትኒ ብምኡስ ቃላት ልበይ ደጊሙ ነቲ ጥዑም ቃላት ዮዲት ክሰምዕ ብምኽኣሉ ሓጐሱ እናጸንበለ ነቲ ዝሓተተትኒ ሕቶ ከም ዘይዘከረትኒ ስለ ዝፈለጥኩ ነቲ ሓሲብዮ ዝመጻኹን ዘጋጠመንን ፋሕፋሕ ኣበሉለይ ሓሲብዮ ዝመጻኹን ዘጋጠመኒ መድረኽ ከብድን ሕቖን ኮይኖም ምንስ ኣብ ውሽጠይ መሊሱ ሓሳብ ፈጠረ ረሲዓት ክንርትኸው ወላስ ስለ ጸለእትኒ ያኾም ትገብር ዘላ ብምባል ንገለ ደቓይቕ ኣብ ናይ ሓሳብ ሰልሚ ወደቁ ነቲ ቐዲማ ዝሓተተትኒ ሕቶ ግብረ መልሲ ብዘይምርካባ ድምፅዕ ኣበርኽ ኣቢላ ደጊማ እንታይ ክሰምዐካ በለትኒ ብምባል ኣብ ሓሳብ ብር በልኩ ዮዲት እናተገረመት ናበይ ደኣሉ ዝኹሉ ነገሻ በለትኒ እናኽመስመሰት ኣነ ድማ በተንሳሕቲ ዝኽፈታ ዝነበረ ኣስናነይ ሃሳስ ፍሽኽታ ብምልጋስ ስቒልካ ይበጃኺ ሓሳብ ናይ ቀረባ መሓዛና ካብ ዝኸውን ዓመታት ይኣውጢሩ በልክዋ ፍሽኽ እናበልኩ ወጽቡቕ እንዲኻ ዘለኻ ግን ክበዚሕ የብሉን ብምባል ናብታ ቐዲማ ዝሓተተትኒ ሕቶ ተመሊሳ እንታይ ክሕግዘካ እንታይ ዲኻ ደሊኻ በለትኒ ብመቕሉል ቃላት ኣነ ሙሉእ ኣተኲሮይ ናብኣ ብምግባር ደኾን ተላለየኒ ብምባል ብውሽጠይ ክተላለየኒ እናተመነኹ ሻም እበሃል ብምባል ምሽመይ ደጊማ ኣላለኹዋ ንሳውን ናተይ ዝተፈጥኻ ምስለኒ ዮዲት እበሃል በለትኒ የዳዋና መንከሳ ብምድጋፍ ሽዑ ድማ ሙሉእ ብምሉእ ከም ዘይዘከረትኒ ዘረጋገጽኩ ከም ዝኽብል ድማ ኣብ ሓሳብ ጠለቁ ተወጋ እምበር ወጋ ኣይዝክርኒ ዝብል ኣባሃላ ዘኰርኩሞ ዮዲት ከምኡ ብዘይ ምዃና እናተገረምኩ ኣብታ ግዜትያ ግህነታ ጐሊሑ ተራእየኒ
እንታይ ይመስለክ የሪት ሓፍተይ ኣብዚ ሆስፒታል ንንውሕ ዝበለት ዓመታት ዝሰርሐት ብስራት ትበሃል ሰብ ገላ ኣይትፈልጥን ዓትነይ እንድያ ብተደጋግማ ኣብዚ ከም ዘላ እዩ ዝሕበረና ግን ክንረኽባ ኣይከኣልናን ቅድሚ 3 ዓመት ኣቢሉ ካብ ዓዲ ሞሊቓ ምስ መፀት ናበይ ከም ዘበለት ዝሃያ የብልናን ብኸምዚየ ድማ ንዓኺ ዝፈልጥ ሰብ ኣብዚ ከም ትሰርሒ ሓቢሩ ናባኺ ሰዲድኒ እንታይ ክትሓባበርኒ ትኽእሊ በልክዋ ኣብ ዘይፈልጦ ናይ ተዋስኦ ህውቶታ እናንሳፈፍኩ عنكاب كتعصب دحر مصنع من الكنسب دقيما سمنق حبرا حتى تتني إذا عنصاب زجنبر كون يتواسو مدرخ نبديق زبالة دراسنا هيوت تغيركو بسرعة يتبهال ناي فتر عمل كعكلالي عجنبركو أي حصري لانديا قن مسموح قزي سليما وينوي حقي تكون بسم تخدنا يا حيش بلكوا النخمس مسكو صني لا غسمع دحر مصنع ما يوازع قالاتي مسمعت توحي إلى سحقت انقدو السحاق قريبا للبي ملحتا درقاسنا نامستن إنا خطريان زهر رفاقنا فرات سمامعن قلس حبت فتر علي فزيزة دمات أمت كوا مشام أنا يفلت كوان حتى تكساب زرق بالكا قلو قزي ختبنيخا بمبال ونام برستم عزقبت اللان اشتي ورقد نابايت إنا لعقد نكام مزيا بزيا غير كادول اللي زلو خونتات دماغت حتى نتخليخا بلتني نايم حقاز منفس عبقتا إنا تنبه الرأيت سقميلن بمبال ناي سلامتا مدرخ دحر من لوات كابتا غفلي وصاخو كابتا غفلو واتي قطعي حوص عسيلو أفاي إناغ مسمسكو بتزقبركو أنا يتواسو مدرخ إنا تقرمكو دقاقي ما يسحق إتاب تغواب الزنبالة سبدما بتكباري عمنا إنا تقرمه يتمتني قال يوم لسوم إنا نغنقو قال يوم دمانا يمقرام منفس إنا هابو بتكوردين أيتو هوسبيتال عجيبهم عفانوني عمشاي كفال كينات نايت عليتي أبز تزازي مالا شارشاي كفال حزلكم كساب زقرب سنايز سفونو قنيات الناتو منخو أبز غقد فكم